ሞስኤኪ ያምንየ ኩላ እላ ከፋቅሪ ትፍገርምንየ ወኢበላ ከፎስኤኪ ያምንየ ኩላ እላ ከፋቅሪ ትፍገርምንየ ወኢበላ ሻም ክሮዛ ዲብ ልቢ። ህድሞና ነባሪት፣ ንኽብርቲ ጋሻና የቐንየልና፣ ክብረት ይሃበልና፣ ብዕድመን ብጥዕናን ከኣ ጽንሐልና ስጋዕ መወዳእታ ኢና ንብላ። ኣዝዩ ፍሉይ ዝኾነ ጦብላሕታታት እዩ ዘለኒ። ዋላ እቲ ቋንቋ ኣይረዳእካ፣ ብፍላይ ሓንቲ ዝዝክራ ኣያ ህሌካ ትብል ደርፊ ኣላታ። ዋላ ብትኽክል እቲ ቋንቋ ኣይትረዳእዮሲ፣ ምስ ልዌታ፣ ምስቲ ትስዕስዖ፣ ምስቲ ትገብሮ ቅላጸታት፣ እቲ ድምጻ ፍሉይ ብምዃኑ ገለ። ብጣዕሚ። ንሕና ክንናፍቓ ከለናስ 24 ሰዓት ምስኣ ከለኺ ክትናፍቕያ ማለት ናይ እዩ። ብሓቂ ኣነ ኩሉ ግዜ እየ ዝናፍቓ፣ ኩሉ ግዜ እየ ድደልያ። በቃ ኣብ ከባቢየይ ክትህሉ፣ እተን ደቃ የሕዋተይ እየን ንዓይ፣ ክልቲኤን ደቃ። ተንክር ሃላ ሻም ክሮዛ ዲብ ደምየ ተሓበራ ምን ኣረይ። ምልስ ኢልኪ ኣተዓባብያኺ፣ ኣብ ከመይ ከባቢ ኢኺ ዓቢኺ? ክትዕልልና እስኪ ምልስ ኢልኪ። ንኩሉ እያ መምህር፣ ንህዝቢ ኤርትራ ኣብ ሓንቲ መኣዲ ቀሪባ፣ ነቲ ዘይተማሃረ ክመሃር፣ ነቲ ዝተማሃረ ክምህር። ሕጂ እታ ኤርትራ ዓድና ጥራሕ እያ ትመስለኒ ነይራ። እዘን ኩለን ትብለን ዘለኻ ኣብ ዓድና የለዋን። እንታይ ኣለዋ ኢለ፣ ንሕና ጥራሕ ትግረ ኢለ እዩ። 76 ከም ዝነበረ ግን እዝክር። ሕጂ፣ መጀመርታ፣ ንሕና ክንወጽእ ከለና ከምዚ ግሩፕ ኮይና ዕንጨይቲ ኢና ንወፍር። ሕጂ ንዓይ ባርበሊላ ትበሃል ኣላ ኣብ ግንዳዕ፣ ኣብኣ ከቐምጣ ከም ዘለኒ። ተንክር ሃላ ሻም ክሮዛ ዲብ ደምየ ተሓበራ ምን ኣረይም። ኣደይ ሓራስ ነይራ፣ ናይ 3 ወርሒ ቆልዓ ሒዛ ንሽዕብ ኣርኪባትኒ። ዕላምኦም፣ ንኤርትራ ንምጽናት ድዩ፣ ንህዝባ ንምጽናት ድዩ? ደሓር ጨጉሪ መጽዩ። ጨጉርና ከ እንታይ ክገብሩ እዮም? ሕጂ ጨጉርክን ከኣኒ ክትቆርጽኦ ኢኽን። ተንክር ሃላ ሻም ክሮዛ ዲብ ደምየ ተሓበራ ምን ኣረይም። ገድሊ ጥራሕ ኣይኮነን ነይሩ። ኣብቲ ዝረኸብኩሞ ግዜ ስፖርት ትጻወቱ ነይርኩም፣ ባህሊ ነይሩ። ዘይነበይ ኣገዳስነት ናይ ባህሊ ኣብ ሰውራ ከመይ ትገልጽዮ? ፍቓዱ ኮንኩ ተኣኪብኩም። ፍቓዱ ኮይኑ ተኣኪብኩም። እታ ትግርኛ ከኣ ቆረብ ትጽግመኒ እንድያ። ካብቲ ኮይኖም ከኣኒ ከም ዝብሉና ገለ ይብሉና፣ እቲ ደርፊ ይጠፍኣኒ። ከምዚ ኢና ንደርፍ። ሕጂ ወዲ ሸቃ እዩ፣ ነዊሕ እዩ ካብ ኩልና። ሕጂ እቲ ኣብራኩ ኣይዕጸፍን እዩ። ሕጂ ከምዚ ገይሩ፣ ከምዚ ይድቅስ ኣብቲ መሬት፣ ከምዚ ገይሩ ይድቅስ። ደጊምና፣ ከምዚ ትከታተልዎ ዘለኹም ዕላል ምስ ኣዴና ሰውራዊት፣ ስነ ጥበባዊት፣ ገጣሚት፣ ዘያሚት ዘይነብ፣ ኣዴና ዘይነብ ኢና ዘለና። ከፎስኤኪ ያምንየ ኩላ እላ ከፋቅሪ ትፍገርምንየ ወኢበላ ከፎስኤኪ ያምንየ ኩላ እላ ከፋቅሪ ትፍገርምንየ ወኢበላ ሻም ክሮዛ ዲብ ልቢ። ክትገልጾ ኣይትኽእልን ኢኻ። ይመጹ፣ ንሕና ንበኪ፣ ንሶም ይበክዩ። ኣብ ስቴጅ ይመጽእ፣ ኩሉ እዚ ወርቅታትን ይህባ። ነቲ ህዝቢ ምስ ረኣና፣ ካሊእ ኣይኮነን፣ ከማን ኣብ ሱዳን ኣቲካ፣ እንታይ እሞ ክብለካ፣ ኣይፈላልዩ፣ ማዕረ ከድኑና፣ ማዕረ ይህቡና፣ ማዕረ ይሕብሕቡና፣ ኩሉ በቃ እኮ እቲ ህዝቢ፣ ኩሉ እቲ ፍቕሪ እሱ እዩ። ኣብ ሜዳሲ ይበዓል ዶ ነይሩ ዒድ ኣልፈጥር? ቅድሚኡ ኣብ ዓዲ ዝነበርክዮ ኣበዓዕልኡ፣ ደሓር እውን ኣብ ሜዳ ምስ መጻኺ፣ ብድሕሪኡ እውን ናጽነት መጺኡ ኣብ ከተማ ምስ ኣተኺ፣ ተኽብርዮ ኣበዓዕላ ትዝክርዮ እስኪ ገለ ነገር ኣዕልልና ዘንበይ ማዕረይ። ኣብ ሜዳ ምስ ከድኩ ግን ከም ኩለን ብሄራት ኤርትራ ሃገር ናይ ሓባር እያ። ናይ ብሓቂ። ሃይማኖት ናይ ውልቂ እያ። ደጊመ ደጋጊመ ዝብላ እንቋዕ እዚኣ ረኣኩ። ዕድለኛ እየ ኣነ ምስ ደቀይ ከምዚኣ ጌርካ ከተዕልል ምስ ደቅኻ እሞ ክብሪ ሂብኩም ኣብዚኣ ፈጣሪ ናይ ብሓቂ እየ ዘመስግኖ። ኣዴታትካ ኣዴታት እንድየን። ሕጂ ኣደ ኩሉ ግዜ ለዋህ እያ ኣደ። ኣነ ናተይ ፍልይ ዝበለ። ኣዝያ ክብርቲ ዓባይ ስነ ጥበበኛ፣ ነዚ ዕለት እዚ ከተማዕርገልና ኢና ኣምጺና ዘለና። ከምቲ ዝሓሰብናዮ ከኣ ንህለት ብርሃን ዝኾነ ጸሓይ ዝኾነ ዒድ ነሕልፍ ኣለና እሞ ከም ናህና ብርሁ ዝኾነ ዒድ ተሕልፉ ክትህሉ ሰብ ምሉእ ተስፋ ኢና።